ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ሰላም፣ ምሕረት፣ ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን። ናይ መዓልቲ ቃል ዝብል ፕሮግራምና፣ ነዚ መዓልቲ ዝኾን ናይ እግዚኣብሔር ቃል ከካፍለኩም እየ መፅየ። ክብሪ ንኣምላኽ ይኹን። በዚ ነገር እዚ እግዚኣብሔር ኣብ ህይወትኩም ዝገበሮ ሰናይ ነገር ኣብዚ ብታሕቲ ዘሎ ቴሌፎናት SMS እንዳሰደድኩም ምስክርነትኩም ንገሩና። ምስክርነትኩም ብጣዕሚ የድልየና እዩ። ኢየሱስ ጎይታ እዩ። ምስክርነት ብዝመስከርኩሞ መጠን ድማ ምስክርነት ክበዝሐልኩም እዩ። ምክንያቱ ምስክርነት ዘርኢ እዩ። ከለኩም ምስክርነት ተዳደይ መስኪርኩም ዘርእኹም ትሕዝዎ ኣለኹም። ስለዚ ዝርእዎ እግዚኣብሔር ዝገበረልኩም ንገሩና። ኢየሱስ ጎይታ እዩ። ነዚ መዓልቲ እዚ እንካፈሎ ቃል ካበይ ከም ዝወደቕካ ዘክር እሞ ተነሳሕ ዝብል እዩ። ካበይ ከም ዝወደቕካ ዘክር እሞ ተነሳሕ ዝብል እዩ። ክብሪ ንእግዚኣብሔር ኣምላኽ ይኹን። ራእይ ዮሃንስ ምዕራፍ 2 ጥቕሲ 1፣ ናብ መልኣኽ ማሕበር ኤፌሶን ጸሓፍ፣ እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ከዋኽብቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ዘይከኣልካን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ማይ ጋድ፣ እዚ ኩሉ ጽቡቕ ነገር ኣለዎ። ርእይዎ፣ ግብርኻ ርእየ ኣለኹ ኢልዎ፣ ጻዕርኻ ይርእየ ኣለኹ፣ ትዕግስትኻ ድማ ይርእየ ኣለኹ ኢልዎ። ነቶም እኩያት ሰባት ካብ ኣምላኽ ዘይኮኑ ናይ ሓሶት ሃዋርያት፣ ሃዋርያት ኢና ኢሎም ንርእሶም ዝሸሙ ድማ ከም ዘለለኻዮም፣ ከም ዝፈለጥካዮም እፈልጥ ኣለኹ። ተዓዚብካዮም ከዓ ሓሰውቲ ምዃኖም ከም ዝረኸብካዮም እፈልጥ ኣለኹ ኢልዎ። ቀጺሉ ድማ ትዕግስቲ ኣሎካ ኢልዎ። ስለ ስመይ ኢልካ እውን ተጻወርካ ኢልዎ። ኣይሰልኬኻን ኢልዎ። ኣይገርመኩምን ኣሕዋት? ብዙሕ ትዕግስቲ ከም ዘለዎስ ጎይታ ባዕሉ መስኪሩሉ። ትዕግስቲ ጥራሕ ደይኮነ ከዓ ስለ ስመይ ድማ ብዙሕ ተጻዊርካ ኢኻ ኢልዎ። ስለ ጎይታ ዝመጾ ነገር ከዓ ተጻዊርዎ እዩ፣ ብትዕግስቲ ሓሊፉ እዩ። ስለዚ ነገር ከዓስ ኣይሰልኬኻን ኢልዎ። እዚ ኩሉ ጽቡቕ ነገር ረኺቡሉ ጎይታ። ግናኸ ኣእትይላ ሽዑ። ርእዩ ኣሕዋት፣ ጎይታ ባዕሉ እዩ ዝዛረብ ዘሎ። ግናኸ እታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ኢልዎ። ማይ ጂሰስ። ግን ሓደ ነገር ረኺቡሉ፣ እታ ቀዳመይቲ ፍቕሩ ግን ሓዲግዋ፣ ፍቕሩ ዛሕቲላ ጸኒሓ። እዚ ግን ረኺበልካ ኣለኹ ኢልዎ። ቀጺሉ ከምዚ ኢልዎ፣ እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ ኢልዎ። እታ ቀዳመይቲ ግብሪ እውን ግበሮ፣ እቲ ቀዳማይ ግብሪ እውን ግበሮ፣ እንተዘይኮነስ ክመጸካ፣ እንተዘይተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎ እየ። ግናኸ እቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ እውን ትጸልኦ ኢኻ እሞ እዚ ግዳ ኣሎካ። እዝኒ ዘላቶ እቲ መንፈስ ንማሕበር ዝብለን ዘሎ ይስማዕ። እቲ ዝስዕር ካብታ ኣብ ገነት ኣምላኽ ዘላ ኦም ህይወት ክበልዕ ክህቦ እየ ኢሉ። ማይ ጂሰስ። ኣሕዋት ርእዩ፣ ፍቕሪ ክሳብ ክንደይ ሓደገኛ ምዃኑ ካብኡ እንድሕር ወዲቕካ ርእዩ። እዚ ኩሉ ሰናይ ግብሪ ከለዎ፣ እዚ ኩሉ ጸዓት ከለዎ፣ ስለ ስም ጎይታ ኢሉ እንዳተዓገሰ፣ ኣብ ኣገልግሎቱ ንኹሎም ሓሰውቲ ተዓዚቡ እንዳረኸበ፣ ንግብሪ ኒቆላውያን ከምቲ እግዚኣብሔር ዝጸልኦ እሱ ኸዓ እንዳጸልኦም፣ እዚ ኩሉ ኳሊቲ ኣለካ እንዳበሎ ከሎ፣ ነገር ግን ካብዞም ኩሎም ዝዓበየት ስፍራ ግን ሓዲግዋ ጸኒሑ። ፍቕሪ። ርኢኹም? ፍቕሪ ካብዞም ኩሎም ትዓቢ፣ ፍቕሪ ካብዞም ኩሎም ትበልጽ። ስለዚ እዩ እዚ ኩሉ ጽቡቕ ነገር ከለዎ ካበይ ከም ዝወደቕካ ግን ኣስተውዕል ኢልዎ። ካብ ክትወድቀሉ ዘይግበአካ ስፍራ ኢኻ ወዲቕካ። እታ ቀዳመይቲ ፍቕርኻ ገዲፍካያ፣ ካብታ ቀዳመይቲ ፍቕርኻ ዛሕቲልካ ኢኻ ዘለኻ። ኣይገርመኩምን ኣሕዋት? ፍቕሪ ክሳዕ ክንደይ ኣብ ህይወትና ኢምፖርታንት ምዃኑ፣ ብሰንኪ ፍቕሪ ክሳዕ ክንደይ ነገራትና ክባላሸውና ከም ዝኽእሉ። ከምዚ ኢልዎ ቀጺሉ፣ እንተ ዘይተነሳሕካ ክመጽእ ኢልዎ፣ ነቲ ቀዋሚ ቀንዴልካ ኸዓ ከዝብሎ ኢልዎ። ብኻልእ ኣዘራርባ ጉዕዞኻ ራእይኻ ኩሉ ጠጠው ክብል እዩ ማለት እዩ። ዋይ ተተባሃለ፣ እዚ ኩሉ እኳ ጽቡቕ እንተገበርካ፣ ካብ ኩሎም ዝዓበየት ፍቕሪ ግን ኣይገበርካያን። ስለዚ ነታ ቀዳመይቲ ፍቕርኻ ንዓኣ ግበራ ኢልዎ። ኣየነይቲ እያ እዛ ፍቕሪ እዚኣ? እግዚኣብሔር ኣባና ክሪኣ ዝደሊ ፍቕሪ ኸ ከመይ ዝበለት እያ? እግዚኣብሔር ኣባና ዝሪኣ ፍቕሪ ኣምላኸ የፍቅረካ እየ እንብላ ድያ? ኣብ ቅድሚኡ ንጾመላን ንጽልየላን ድያ? ኣይኮነትን። እግዚኣብሔር ኣባና ዝሪኣ ፍቕሪ ንኻልኦት እንህባ ፍቕሪ እያ። ንኻልኦት እንገልጾ ፍቕሪ እዩ። ንኣሕዋትና እነርእዮም ፍቕሪ፣ እሳ እያ እታ ዓባይ ፍቕሪ ኣብ ቅድሚ እግዚኣብሔር ትረአ። ምኽንያቱ ንእግዚኣብሔር ፍቕርና በቶም ኣብ ጎንናን ከባቢናን ዘለዉ ደቁ ብኦም ጌርና ኢና ንገልጸሉ። ክሳዕ ክንደይ ሎሚ ብብዙሕ መንገዲ ብኣገልግሎትኩም ትዕወቱ ዘለኹም፣ ብብዙሕ ጽቡቕ ጎደና ንኸይድ ኣለና ንብል፣ ክሳዕ ክንደይ ግን ኣብ ፍቕርና ሃልሃል ዝበለ ፍቕሪ ንኣሕዋት ኣለና? ክሳዕ ክንደይ ንኣሕዋት ብፍቕሪ ንርኢ? ክሳዕ ክንደይ ንኣሕዋትና ብፍቕሪ ንሓቁፍ? እንተ ደኣ ኣብ ብዙሕ ነገር ተዓዊትና፣ ንኣሕዋትና ዘለና ፍቕሪ ዛሕቲሉ ግን ካበይ ከም ዝወደቕና ንዘክር እሞ ንነሳሕ። ካበይ ከም ዝወደቕና ንዘክር እሞ ንነሳሕ። ምኽንያቱ ፍቕሪ ኣምላኽ እዩ። ካብ ፍቕሪ ብዝወጻናዮ መጠን ካብ ኣምላኽ ኢና ንወጽእ ዘለና። ንሓደ ሰብ ብምጽላእና ንብዙሕ ሳዕቤን ክኾነና ይኽእል እዩ። ንሓደ ነገር ንወስን ኣሕዋት፣ ንኸይንጸልእ ንማንም ንወስን፣ ንኸነፍቅር ንኹሉ ድማ ንወስን። ምኽንያቱ ንኹሉ ንኸነፍቅር፣ ንኹሉ ዘፍቅር ናይ ክርስቶስ ፍቕሪ ኣብ መንፈስና ኣቲና እዩ። እታ ፍቕሪ ኣምላኽ ድማ ብመንፈሱ ብልብና ፍሰሳ እዩ ዝብል። ኣሕዋት ርእዩ፣ ማሕበር ኤፌሶን ርእይዎ፣ ናብ መልኣኽ ኤፌሶን ጎይታ ዝለኣኾ መልእኽቲ ርእይዎ። ብዙሕ ጽቡቕ ነገር ረኺቡሉ ክንሱ፣ ነገር ግን ካብ ፍቕሪ ምውዳቕካ ኣይተሓጎስኩልካን እዩ ዝብሎ ዘሎ። ርእዩ ኣሕዋት፣ መጽሓፍ ክዛረብ ከሎ እታ ዝበለጸት ጎደና ግን ክሕብረኩም ኢሉ ናብ ፍቕሪ ይእቲና። ካብ ኩሉ ፍቕሪ ይበልጽ። ብዘይ ፍቕሪ ኩሉ ነገር ካብ እንገብሮ፣ ኩሉ ነገር ገዲፍና ንፍቕሪ ክንገብር ይበልጽ። መጽሓፍ ከምኡ እዩ ዝብል፣ ብቋንቋ መላእኽትን ብሰብን እንተተዛረብኩ፣ ፍቕሪ ካብ ዘይትህልወኒ ጭልጭል ከም ዝብል ጸናጽል እየ። ትንቢት እንተተነበኹ፣ ፍልጠት ኣምላኽ እንተተመላእኹ፣ ኣኽራን ክሳዕ ዘግእዝ ትንቢት እንተተነበኹ፣ ፍቕሪ ካብ ዘይትህልወኒ ምንም ኣይጠቅምን እዩ። ስጋይ ንምንዳድ ኣሕሊፈ እንተዝህብ፣ ዘለኒ ገንዘብ ንድኻታት እንተዝህብ፣ ፍቕሪ ካብ ዘይህልወኒ ከንቱ እዩ ኢልዎ። ርኢኹም ኣሕዋት፣ ብዘይ ፍቕሪ ኩሉ ነገር ናብ ኮንትነት እዩ ዝወድቕ። ብዘይ ፍቕሪ ኩሉ ነገር ባዶ እዩ። ፕሊስ፣ ካብ ፍቕሪ ኣይንውጻእ፣ ካብ ፍቕሪ ኣይንውጻእ። ንኹሉ ነፍቅር፣ ንኹሉ ንሕቆፍ፣ ብፍቕሪ ንዕበ፣ ብፍቕሪ ንገለጽ። ፍቕሪ ኣብ ህይወትና መሰረታዊ ዝኾነ ናይ ዓወትና ምንጪ እዩ። ብዘይ ፍቕሪ ኩሉ ነገር ባዶ እዩ። ኣገልገልቲ ንተገልገልትኹም ኣፍቅሩ፣ ተገልገልትኹም ነገልገልትኹም ኣፍቅሩ፣ ንኣሕዋትኩም ኣፍቅሩ፣ ንኸባቢኹም ኣፍቅሩ። ምኽንያቱ ኣምላኽና ፍቕሪ እዩ። ብዘይ ፍቕሪ ኣብ ቅድሚኡ ኩሉ ዕዮና ባዶ እዩ። ርግጸኛ ኮይነ ክነግረኩም፣ ካብ ብዙሕ ነገር ጌርና ካብ ፍቕሪ ንጎድል፣ ብዙሕ ነገር ከይገበርና ብፍቕሪ ክንዓቢ ይበልጽ። ስለዚ ኣሕዋት፣ ካበይ ከም ዝወደቕና ንዘክር እሞ ናብታ ናይ መጀመርታ ፍቕሪ፣ ሃልሃል ትብል ፍቕሪ ንመለስ። ፍቕሪ ብዙሕ ኣበሳ ከዳኒት እያ። ኣበሳ ኣሕዋትና ንኣሕዋትና ክንጸልእ ኣይግበረና። እምበሽባና ዘሎ ፍቕሪ ንኣበስኦም ሸፊኑ ክንሓቕፎም ይግበረና። ንኸይነፍቅር ምንም ምኽንያት የብልናን። ካበይ ከም ዝወደቕና ንዘክር፣ ናብ ፍቕሪ ድማ ንመለስ። ንሓዉ ዘየፍቅር ቀታል ነብሲ እዩ። ሻሎም።